ሰላም፣ ኣብ ናይ ሎም መደብና ከመይ ዓይነት ባዕለገታት ፍጥረት ኢኹም ንስኹም? ኣበይ ክምንዝራ ርኢኹም? ገዛ ዝኸፈተት ጓል ብሄረ ትግርኛ ኣላ ድያ ገዛ ከፊታ ምንዝርና ዝጀመረት ኣብ ኤሮፓ? ሰላም ሰላም፣ መጀመርታ ኣብ ዘለኹም ዕድመ ጥዕና ይሃብኩም። ኣብዚ ኣብ ህይወተይ ደፊረ ከምዚ ዘዕልል ኣይፈልጥን እሞ፣ ሕጂ ግን ስለ ተሰማዓኒ ይዛረብ ዘለኹ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየ ውሰድያ። ሰናይ ምክትታል። እዚኦም ነዚኦም እዮም፣ እዚኦም ነዚኦም እዮም፣ ድወደ እዚኦም እዮም። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ። ኣምላኽ ኣቦይ፣ በደላተይ ኣይትጸብጽበለይ፣ ኩሉ ምሕረት ድማ ክትገብረለይ ይልምነካ ኣቦይ መዓረይ። ንስኻ ኢኻ ናብዛ ምድሪ እዚኣ ኣምጺኻኒ። ሳላኻ እየ ትንፋስ ሰኺዐ ዝጓዓዝ ዘለኹ። ኩሉ ሽግርን መከራን ጭንቀትን ዘጋጥመኒ ዘሎ ካባኻ ምርሓቐይ ኣምላኽ ኣቦይ። ብዓይኒ ምሕረትካ ጠምተኒ። ዓይነ ልቦናይ ድማ ክፈተለይ ኣምላኽ ኣቦይ። ንስኻ ለዋህ ኣምላኽ እንዲኻ። ኣነ ካባኻ ካብ ዝርሕቕ ነዊሕ ኣቑጺረ ኣምላኸይ። ካባኻ ምርሓቕ ዘምጽኦ ሳዕቤን ጭንቀት፣ ሓሳብ፣ ጓሂ፣ ሽግርን መከራን እዩ። ጎይታይ፣ ንስኻ ዓይኒ ልቦናይ ከፊትካ፣ ነቲ ዝደልዮን ዝምነዮን ክትበኒ ይልምነካ ኣለኹ። ንስኻ ኢኻ ፈጣሪ ኩላ ዓለም። ንዓሞ፣ ዋ፣ ኣታ እዞም ፈራት ከመይ ድኾነልኩም ዘሎ? ኣታ ከመይ ከመይ ዝከናወነልኩም ዘሎ? ስኻ ሕጂ ናብ 4 ሚልዮን ትኣቱ ኣለኻ ማለት ድዩ? ዋ፣ ተኒኒ፣ ሕጂ ካልኣይ ግዜ ትዛረብ ኣለኻ፣ እዛ ፋራታት። ይፍርፍረካ ኣለኹ ድየ ኣነ? እንታይ ኢኻ ትብል ዘለኻ? ወ፣ ይዘልቕ ኣለኹ ዲኸ? ካብቲ ናይ ሓሪፍ መስመር ይጎድል ኣለኹ ድየ ኣነ? ትጎድል ኣለኻ ወ። እሞ መሊእኻ ሕድሶ ደይ ትብለኒ? ተሐድሶ ኢኻ ድሕሪ መርዓ ድኣ? ድሕሪ መርዓ ድኣ ፍርቂ ሚልዮን ከማን ንዓኻ ክበካ እየ ንኽእል። ስማዕ እንደ ቴኒኒ፣ ከመይ ኣለኹ? ይሕመ ኣለኹ ዶ ብዚ ሻርዕ ገለ መለ? እንታይ ኢኻ ትዛረብ ዘለኻ ወዲ ሸቕ? እንታይ ይሕመ ኣለኹ ጥራይ? ቡጀሎ መንጭቶ ከም ካብሬቶ፣ ቡጀሎ መንጭቶ ከም ካብሬቶ። እንታይ ኢኻ ትዛረብ ዘለኻ? ብሙሉኣ ብሙሉኣ ሰብ ተረዲኣና እንታይ ትብል መስለካ? ባ፣ እዚ ወዲ ሸቕሲ ከመይ ገይሩ ንሓንቲ ልንጀ ጓል ነጃሓት ኮይስ ኣቢሉ ድምርዓዋ ደሎ? እዚ ድርባይ ከመይ ገይሩ ካብ ማርሻ ቤድስ ከመይ ገይሩ ናብ ፓላሶ ደይቡ ካብ ድብሉኻ ደለዉ? በስካላ ደይ ትብሎም። እሳ ዳይ መጻትለይ እንድያ ግን ምሽ ኣለካ ገለ ዓይነት ሕሳዳ እዩ እዛ ሒዛ ዘላ ኣብዚ ከተማ ገለ ዓይነት ሕሳዳ ኣብለካ ኣለኹ። ኣነሲ ማዕደይ ኣነ ተኸይፈ ድየ ወዲ ሹቕ ዓርከይ ይምርዖ ኣሎ ገለ እናፋጸኹ ገለ ጨራርም ዘለኹ ግን እቲ ሕሳዳ ግን የተግገካ እዩ። ስማዕ እንዶ። ቴኒኒ ዓርከይ ደይሕመ ኣይወለድ ምሽ ይበሃል እዩ። ሰብኣይ ወዲ ሹቕ እዚኣ እስርቲ እንድያ ተረዲኣ ኣለኻ። እንታይ ብሉ መስለካ እዞም ኣዕራብ ክምሱ ተረዲኣ ኣልፉጅራ ኣልኸየም ኣልጥማጢም ይብሉ ተረዲኣ ኣለኻ። እወ። ደይሕመ ይወለድ። ኣሱስ ደኣ ኢጣልያውያን ስታይ ድዮም ድብሉ? ኬስቶ ላ ኬስቶ። እንታይ ማለት እዩ እዚ ማለት ከ? ብሕም ድበለት ተሓጎም። እስርቲ እዚኣ ወዲ ሹቕ ኣይፋረድ። ድሕር ደሪምካ ደኣ ኣይትሕመን ኢኻ እኮ ተረዲእካ ቴኒኒ ዓርከይ። ተረዲእካ ሰብ ክተዛርባ ክትክእል ኣለካ። ገለ ዓይነት ሕሳዳ የወረወሪሮ ዘሎ እዚ ከተማ። እሞ ሓሳድ ዶ ነጥፍእ? ነጥፍእ እያ። ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ፣ ትፍትፍ ንጸጋም፣ ትፍትፍ ንጸልፊ። ጠፊኦም ኣለዉ። የዘፈነ ማልቀስ ሲጀምር። 分手时还离开着我，到现在你是否记得我？爱情的浪漫红尘中有你也有我，让我唱一首爱你的歌。大声说我爱你，把你放在心里，在心里永远有个你。这首歌我要送给你。分手时还离开着我，到现在你是否记得我？爱情的不是分分合合，痛苦的人不止我一个。轰轰烈烈的曾经相爱过，卿卿我我了，大声说我爱你，把你放在心里，在心里永远有个你。这首歌我要送给你。 ከመይ ዓይነት ሃይማኖት ዝዝንጥላ ነዘን ብሙሉአን እንታይ ትገብርወን መሲልኩም? በቃ ትስዕብወን ተኽብርወን ጅግና ንግስቲ ክትብልዋ ተምስዩ። ነተን ደኒነን ዝኸዳ መሳኪንከ ተዋርድወን። ስለዚ እዚኤን ኣዋልድ እዚኤን ማዕሬኹም ስደት ተሰዲደን ኣሕዋተን ዝኣልያ ስድረአን ዝኣልያ ጀጋኑ እየን። እዞም ጓል ምዃን ምስ ኣበየትኩም፣ ጓል ኣንስተይቲ ምስ ሰኣንኩም፣ ወይ ሰበይትኹም ገዲፋትኩም ምስ ከደት፣ ወይ ምስ ኣፍቃሪትኩም ወይ ምስ ሓንቲ ጓል ምስ ተባኣስኩም፣ ኣማራፂ ምስ ሰኣንኩም፣ ሰብኣይ ምዃን ምስ ተሳእነኩም፣ ኣወዳት ምዃን ስኢንኩም ኣዋልድ ክትፀርፉ ትውዕሉ ብዕሉጋት ነብስኹም ፈትሹ። ኣበይ ኣብ ምንታይ ክም ውዒለን? ወዲ ደኣ ክፃረፍ ውዕል ድዩ? ወዲ ብዛዕባ ጓል ክፃረፍ ውዕል ድዩ? ኣበይ ዓለም ተራእዩ? ሹያ ፋካ ተለካ ጀውዒና ባርያ። እንታይ ኢልኪ? ጤሜ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ ተኾንካ ደኣ ንጅሕሪ ይኮንካን። እቲ ቆልዓ ኪዲ እስከ ኣይትረብሺ ትኺዲ ትኺድ። ወይስ በል ኪዲ ንበርድየን ጀልፋ። ደኣ ኮፎል ከማን ድየ እግዛኣኑ። ነዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳእ። ኣይ ሕማም ተጣዒስካ? ሓንሳብ ክንዛረብ ደልየ ኣለኹ እተው። ፋታ እሞ ትርእየና ዲኻ? ጸገም የለን እተው ጥራይ። ኣይ ሳይ እሞ ደኣ። ፈተና እባ። ጽቡቕ። መን ይኽልክኒ እሞ ሽምኪ? ትርሃስ። እንተ እቲ ምንባር ክነብር ስለ ዘለኒ እየ ዝነብር ዘለኹ እምበር ጥዒምኒ ኣይኮንኩን ዝነብር ዘለኹ። መን ኣልዩ ኣብ ስደት ጥዒምዎ ዝነብር ዘሎ? ካብቶም ንፈትዎም ነፍቅሮም ወለድና፣ መተዓብይትና፣ ደቂ ከባቢና፣ ካብቲ ጥዑም ኣየር ናይ ዓድና ተፈልዩ ጥዒምዎ ዝነብር ኣብ ስደት ሰብ የለን። ብደገ ይርዩ ጥዒምዎ ጽቡቕ ኣሎ ዝብል በሃም ኣይሰኣንን እዩ። እምበር ክነብር ስለ ዘለኒ እየ ዝነብር ዘለኹ። ጥዒምኒ ኣይኮንኩን ዝነብር ዘለኹ። ኣብ ነፍሲ ወከፍ ሰብ ካብ ወለዱ ተፈላልዩ ውሽጡ ከፊትካ ምስ ትሪኦ ብናፍቖት ተሓሚሱ ጭንቀትን ሓሳብን በርቲዕዎ እዩ ዝነብር ዘሎ እምበር ጥዒምዎ ዝነብር ኣብ ስደት ፍጹም የለን። ጦብላቕ። ኦ፣ ኢታ እሾኽ ኣለኻ ዲኻ? እንታይ ክትገብር ጸኒሕካ? ሳዕ ወደይ፣ ፑሻፕ ሓነግነ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ኢለ በጢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጻሕካ ብጻሕ፣ እንታይ ዘውርካ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጦብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ? ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ። እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ። ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍታሕልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢ ድየ ኣነ። ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ። ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና ካልኣይቲ ከምዚ ድራይቪንግ ላይሰንስ ናይ ማኪና ዘለካ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃስየ። ውይ ገለ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ትወስድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰይ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃስየ ዓይኒ ላዕሊ ንታሕቲ ኮይነ ንስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ እንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምኪ እምበር ኣብ ዝባነይ ስቕ ኢልኪ እያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ ነበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታ ኣማዛቢልካ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ። ኣብዚኣ ተሪፎም። ኣይህበካን እየ። ናይ ክሲ ወረቐት እንታይ ከምፀልኒ ድየ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን ዜና ነዚኣ ምርዳእ ሲና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለዎ እንድብለን በራሕ። ወ መዓት ገበታ ፈጸጋ እዮም ዝብልወን። ገርመክ። ዝራእቲ ናተይ። ክትፍጠር ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ተሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትከ ዘላ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ድሁልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእየዮ፣ ማህረምቲ ካራ ርእየዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእየዮ ተመሊሰ፣ ሲና ርእየዮ፣ ሊብያ ርእየዮ፣ ኩሉ ርእየዮ። ኤውሮጳ ርእየዮ፣ ዓሰርተ ገለመለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኩዋ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብለካኒ? ዲሲፕሊን እንድሕር ኣለካ፣ ሪስፔክት እንድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ፣ ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ፣ ዲሲፕሊን፣ ትሕትና ክህልወካ ኣለዎ፣ ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹም ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ እዩ። ብጣዕሚ ኩሉ ግደፊዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ እሱ ማንም ዝፈልጦ እዩ። ብዘይ ብኡ ኣነ እንተ ኮይነ መሲልኪ ናብ ቴራፒስት ደየድልየኒ። ቢኮዝ ኣብዚ ዓድና፣ ኣብዚ ኤርትራ ኣነ ዝኾነ ገዛ ኣትየስ፣ ሓንቲ ኣደ ኤርትራዊት ኣደስ፣ ውይ ወደይ፣ ወይስ ትኸፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሳይ ጌርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። That's why ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ ምኸድልየና እዩ? ባዕልና ተጠምየ ገዛ ክመጽእ ድሕር ዝበልዕ ኮይነ፣ እንተኾይነ ጭነቓት ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ ወይ ገለ ድየ ገለ ክሓት ኣብኡ ኣይበጽሕን እየ ዘለኹ። ትሕብሕብኒ እየ። ኣዴታትና ሕብሕባና እየን። ወዲ ክስቶ ገለገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ እዩ ዘይምልከተካ። ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸይድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስለ ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርከብዎ ንመሓረ በሎም ራዮ። ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውፁ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ። እንታይ ንዓ ክነግረካ? ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ትኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ልዝብ ዝበለ ቃል። ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋለ፣ ሚኒዋለ ክሰርሕ መጺኻ ትኸውን። ኣንታ ናተይ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕቡጥ ወል ዕቡጥ። ኣንጭዋ። ንዓይ ይፈልጠኒ። ቡትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ኣኽላ፣ ኣኽላ። ወዲ ሚሊሻ ስርናይ። እምበኣርከስ ናይ ሎሚ ተወዳዳሪና ኪንግ ፋጨ እዩ። ዎ፣ ፋጪቲ፣ ፋጨ፣ ፋጨ፣ ፋጨ። ፋጪቲ፣ ፋጨ፣ ፋጨ፣ ፋጨ። ክትመውት ኢኻ ፋጨ፣ ግደፍ። የቐኔለይ፣ የቐኔለይ ጀማዓ፣ ሞራልኩም ጥራሕ ኣክል እዩ። Thank you, thank you, thank you። ኣትሕዙለይ ወላ ኣትሕዙለይ። ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ ስኻ ኸኣ። ጥዑይ ጌርካ። ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን፣ እቲ ሕጊ ትፈልጥዎ ኢኹም፣ ዘረባ ኢለ። እወ፣ እወ፣ በጃኻ ኢለካ፣ ስኻ ኢኻ ዘረባ ተበዝሕ ዘለኻ። ኣሰልቺኹምና እኮ። ብኦቨርታይም ኣይትጻወቱ በጃኹም ኢለኩም። ማዕኮር፣ ማዕኮር ጥዑይ ገይሩ ክድረዝ ኣለዎ። ዋ፣ ዋ፣ ዋ። ኢና ከይተረፈ ደንዚዝና ኢኻ። ጀምሩላ በሎም በጃኻ ኢለካ። ንዓስከ ስኻ በጃኻ ኢለካ፣ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ ብሓደራኻ በጃኻ ኢለካ። ኣብታ ፍረ ነብሰይ እንዲኻ ተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርከይ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቲ ክጉልብጥ እሞ ተጠወባ ናብቲ ሓደ እኮ እዩ ዘሎ። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ ሸይፎ ኣጻሪለ እዚ ፕሮፌሽናል ኣይኮነን። ተሸርሽር ሸይፎ ነጊረካ እንዴ። ነጊረካ እንዴ ከልየኒ ጥራሕ። ከልዮ ከልዮ ሄ ክብረተይ። ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ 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 ዝዓርኪ ቅረብ ቅረብ ቅረብ። የለን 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ። እዚ ዝዓርኪ ኣይፈገድካ እንዲኻ? ኣይፈገደን ኣይፈገደን ኣይፈገደን። እስከ እስከ ኣታ ኣይተሰልችወኒ ኣታ በለኒ። ኣታ የለን ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው! ፋጨ ሞይቱ ፋጨ ሸይኑላ መስለኒ ሸይኑ። መብራት ወልዑለይ። መብራት። ኣብ ዝበሃለ ልዕሌኹም ዝስራዕ የለን። ንስኻትኩም ክነግረኩም ክንደይ ሰሃራ ገለ መለታት ጠሓሒስኩም ዝመጸኹም፣ ክንደይ ምድረ በዳታት፣ ክንደይ ሓራግጽ ርኢኹም ዝመጸኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕሰቦ፣ ንኣሜሪካ ንኤውሮጳ ክትኣቱ ከለኻ ናብዚ ዓዲ ሕውስ ክትብል እኮ ናብ ዘይትፈልጦ ቋንቋ መጺኹምሲ፣ ቋንቋኦም ኣጽኒዕኹምስ፣ ተማሂርኩም፣ ሰሪሕኹምስ፣ ንነብስኹም ኳንኩምሲ፣ ንስድራኹም ገለን ትነብሩ ዘለኹም ሕብረተሰብሲ፣ መነዳኒ እዩ ምሳኹም ክወዳደር፣ መነዳኒ እፍፉ፣ መነዳኒ ጻዕዳ እዩ ምሳኹም ክወዳደር። ምሳኹም ዝወዳደር የለን። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወጻእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም፣ ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ ዋላ ተተፋላሊና ሸጊርኒ ኣሎ 50 ቅርሺ ድያ 100 ቅርሺ ድያ ገለ ተይለዮ ይሰደለይ እየ ዝብሎም ሓበሻ ተኾይኑ። ዋላ ሓንቲ ኣለዋ ከዓ እኮ ካልእ ተመርዕየን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ፣ ቴክ ዩር ዴይ ማዕረ። ያ፣ ሕጅስ ዋላ ንባዕልኻ ከማንሲ ኣነስ ሓደ ወጻእተኛ ተመርዒኻስ ከምዚኦም ሓበሻ፣ ከምዚኦም ገለ መልታት ትብል ተኾንካ ከማንሲ፣ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people respect ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ ንስኻ? ሓደ ስኢሉ ኢንሰኪር ዝኾነ እንተዘይኮይኑ። ኣነ ከማን ንሱ ጻዕዳ ኮይኑ ንባዕሉ ጻዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተ ከኽብረኒ ኢለ እየ ኣነ ክጽበዮ። ባእ፣ ሓደ ውለው። ታባ ዘይትድቅሲ እንታይ ድበሎ ፉፉፍ እዩ እዚ? ከምዚ ባህሪ ኸ ኣለኪ ድዩ ከምዚ ባህሪ? ኣታ ሰብ ምስራሕ ከሊእኻና። ደቅሲ። ሰብ ኢሎም ድዩ ሃቡን እንዳ? ከመይ ደኣ ሽፎን ኣውፂኣ እንተ ኣዋና ከመይ ከመይ እዩ ዝኾን ዘሎ? ተቕባሽ። ተቕቡ። ተቕቡ። ተቕቤ። ተቕቡ። ወዳኢተይ። ታርኒ ከለኺ። እ? ታርኒ ከለኺ። እዚ ጓንቲ መውፅዮ፣ ብንቡር ንዕ ደቅሲ። እንታይ ኢኻ ትብል? በዚ ንቡር ደቅሲ። እዚ ጓንትኺ ናውትኺ መውፅዮ ብሽዑ ብክስታይ ደቅሲ። ኣታ፣ ድሕሪ ንኽለኺ ክትብል ሳተሲእኻኒ? ጀነሬተር እኮ ኢኺ ተቐይርኪ ጸኒሕኪ፣ ባዕልኻ ትፈልጥ። ኣታ፣ ንዕ ኣታ ብንቡር ከመይ ደቅሲ። ጥዑም ደቂሰ ጸኒሐ። እንታ ዋንካ ኣፍሮ ኾንኪ፣ እንታ ዋንኪ ብየን ብየን ለይቲ። ኣታ ስቕ በል በጃኻ ኢለካ። ሓሊመ ድየ ደለኹ? ሓርኔካ ክትብል ክተተስአና ካብ ጥዑም ድቃሰይ። ሓርኒ ክጸኒሕኪ ተቐባሽ። ማለት ብግቡእ ክድቅስ ኢለ ኣነ። ውይ፣ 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 ወረ። ወይ ተረኸብካ፣ ተረኸብካ። መጎስ፣ መጎስ፣ ንዓይስ ሰብ ክትከውን፣ ጎንኻ ክማሞቕ ኢልካስ ገጸይ ክነድድ ንዓይ መጎስ፣ መጎስ ከምዚ፣ ኣነ ኢደይ ከምዚ። ወይ ተረኸብካ፣ ተረኸብካ፣ ተረኸብካ። በቃ እንደ ይፈልጥኒ፣ እታ ሰበይቲ ናውቲ ከምዚ ናይ ታይሰን ንብረት ኣለዋ። እ? በቃ ድገደፈትለይ የብሉ። ኣይነ ሰበይቲ እታ? ተዛተኹማ፣ እታ ደምጻኹማ፣ ብርኽቲ ሰበይቲ ኢልኩም ደምጻኹማ። እታ ሰበይትኻ? እወ። ኣብ ሓደ ለይቲ፣ ኣብ ሓደ ለይቲ ከምዚ። ብርሓወይ። እ? ብርሓወይ፣ ወዲቕካ ትኾኑ ምስ እዚ ናይ ኢድ ኣይኮነን ኣንታ ብርሓወይ፣ ናይ መሬት ኣታ እዩ። ኣይወደቅኩን፣ ወዲቓትኒ እያ ንዓይ፣ ኣይወደቅኩን ኣነ። እሳስ ወዲቓትኒ ንዓይ ይብለካ ኣለኹ። ኣንታ ብርሓወይ። ደሓን፣ ነቲ ዘራኽበና ጥራይ እሞ ኣምጸለይ። ሽጉጥ ኢሉ ሽጉጥ ደለዋ ሰበይቲ ንዓይ ክሰደለይ። ኣንታ ብርሓወይ፣ ርጋእ እሞ፣ ርጋእ፣ ርግእ እስከ በል። ዋ። ቸት፣ ብርሓወይ። ምስ መንደቕ ገለ ከይከውን። ጌርካላ ዲኻ ኣንታ? ኣንታ መንደቕ ንባዕላ መንደቕ መንደቕ እያ ክነግረካ። ሓቃ እንድያ ዳ ክሳብ ሕጂ ዳ ሓዳር ከይገበረት ክትጸንሕ ዳ ሓቃ እንድያ። ሓቃ እንድያ። ኣየ ሓዳር ኣይገበር ሓያም ኮነት እንድያ። ብኣይ ፈቲና፣ ብኣይ ፈቲና፣ ለይቲ ሓርኒኽኪ ኢለ እንተተሳእኹዋ ከምዚ ዓይነት ደብዳብ ተራእዩ ይፈልጥን እዩ፣ ተራእዩ ይፈልጥን እዩ ደብዳብ። እታ ግደፎ ጥራይ፣ እዚ ደሓን፣ እዚ ሰብኣዊ መሰል ተዳዝዋ ኣብለካ ኣለኹ። 70 ዓመት በረዶ። ኣታ ኣራኽበኒ ምስቲ ኣራኽብ። ርግእ እሞ ከራኽበካ እየ፣ ከራኽበካ እየ፣ ርግእ እንተ ስማዕ፣ ኣታ መንካዕ፣ ንዓይ ኣብ ሽግር ከተእትወኒ፣ ንዓይ ኣብ ሽግር። ግበአኒ በል። ውሽጠይ ይነግረኒ ኣሎ፣ ብርኽቲ ሰበይቲ ኢልካኒ። ኢለካ፣ ኢለካ፣ ኣጋጊኒ ውሽጠይ። ኣብ ውሽጠይ ኣጋጊኒ በል፣ ሓወይ። ዘይውዳእ ነበርኩ፣ እታ ዕድመይስ ዘይውዳእ። ኣብ ከምዚ ንዓይ ከተእትውኒ፣ ኣብ ከምዚ ከተእትውኒ። ሓወይ፣ ደሓን ሓዳር እኮ ተጸዋዊርካ እዩ። መን ክጸራ? ንመን ክጸረታ? ነዚኣ ክጸራ? ከምታ ዘእተኹማ ተውጽዋ። ነግረካ ኣለኹ፣ ዘረባ ኣይደልን እየ ኣነ ምዑዝ። ዘረባ ኣይደልን እየ፣ ኣብ ክሲ ከይንበጽሕ ጠልጠል ከብለኩም እየ ንዓኹም። ኣነ ኣብ ሕጊ ከብጽሓኩም እየ። ሰበይ ኣውጹለይ፣ ኣውጹለይ ኣይደልን። ደሓን፣ ደሓን። ርግእ እሞ በል። ክሲ ናይ ብሓቂ እዚ ስሳይ ወቂዓትካ። እነግረካ እንድየ ዘለኹ፣ ነጊፋትኒ እኮ እየ ዝብለካ ዘለኹ፣ ነጊፋትኒ። ከም ክዳን፣ ከም ክዳን ነጊፋትኒ። ከምኡ ውድእ ውድእ ኣይተብሎ በርሃ ሓወይ። በርሃ ሓወይ፣ ውድእ ውድእ ኣይተብሎ። ንዓና እሞ ሓደ ክልተ እናልና ርግእ ንበል እሞ፣ ሓደ ክልተ ኣታ ሓደ ክልተ ክብለካ እያ፣ ንዓኻ ሓደ ክልተ ክብለካ እየ። ስማዕ፣ ስማዕ ነግረካ፣ ኣነ ገዛይ ብሰላም ዝነብረሉ ዝነበርኩ፣ ብድድ ኢላ ከም ታይሰን ክትነጥ ሰላም ሰላም፣ መጀመርታ ኣብ ዘለኹም ዕድመን ጥዕናን ይሃብኩም። ከምዚ ኣብ ህይወተይ ደፊረ ከምዚ የዕልለ ይፈልጥ እሞ፣ ሕጂ ግን ስለ ተሰማዓኒ ይዛረብ ዘለኹ። እንታይ መሲልኩም? ያኖዲ ብዛዕባ እዚ መን ምዃኑ ይፈልጥኩም ኣለኹም። ከምዚ ኣብ ውሽጠይ ሕማቕ ስለ ተሰማዓኒ ይዛረብ ዘለኹ። ንምንታይ ተሪእኩምኒ? ብፍላይ እቲ መሳርሕትኻ ዝበሃል ስነ ጥበብ ማለት መሳርሕትኻ ገይረ ኣከልከላትካ እያ። ሕጂ ደገ ምስ ወፁ ዝያዳ ናትካ፣ ካብ ብልፅ ምስ በሉስ ንዓኻ ርስዑኻ። ደዊልካሎምስ ደየልዕሉኻ። ከምዚ ምሽ ምሳኻ ኮፍ ኢሎም ዝሰትዩ ዝነበሩ ሰባት ኣይ ኔበሎ ሰባት ይብሉኻ። ኣነ ምሽ ኤኒወይ፣ ከምዚ ምሽ ኣምላኽ መስገን፣ ኣልሓምዱሊላህ ረብል ዓለሚን፣ ጽቡቕ ኣለዎ። ግን እንታይ ይሓርቀካ ግን ናፍቖት ደሊ ምሽ መሳርሕትኻ እዮም ኣሕዋትካ እዮም። ዳይ ትገብር። ኣነ ገንዘብ ኣለቁሕኒ ይብሎም እየ ዘለኹ። ዳይ እዮም ደሊ። ገንዘብ ኣይደለም። እንዲ ኣነ ናይ መጀሪግም ከምዚ ኣሕዋተይ ወይ ኣሕዋተይ ኣነ ዘለኹ ህይወት ኣልሓምዱሊላህ ተመስገን ኣምላኽ። ዘለኹስ ንኩሉ ከማይ ይኩነሉ ተመስገን ኣምላኽ። ግን ንሳቶም እቶም ዓብዩ ንኩሎም ኣይኮኑን፣ ንኩሎም ስነ ጥበብ ኣይኮንኩን፣ ውሑዳት እዮም። ከምዚ ምናልባት፣ ምራጭ ሰኽራም ወይ ምራጭ ሰታይ ይብለኹም። ሰትየ ከም ሰበይ፣ ዘናግዐ ከም ሰበይ። ሕጂ ደዊለሎም ግን እንታይ እዮም መሻለካ? ንገንዘብ ክብሉ፣ ወይ ገንዘብ ሃቡኒ ክብሉ ኣይኮንኩን። ላይ መሽ ከመይ ውዒልካ ወይ ከመይ ሓዲርካ ንክብሉ እዮም። ተረዳእና? ወይ ተረዲእኩም ኣለኹም? ኣነ ብጣዕሚ ከምዚ ይሓርቕ። ስጋዕ ሕጂ ማንም ስነ ጥበባዊ ደዊለሉ ኣልዒልኒ ይፈልጥኒ። ጠቕላላ። ኣነ ደዊለሎም፣ እሶም ደዊሎም ኣይፈልጥን። ጠቕላላ እብለኩም ኣለኹ። እንትርፎ ኣነ ደዊለሎም ኣይፈልጥን። I don't know። እንታይ እቲ ምኽንያት? I don't know። ኣነ ጥራሕ እየ ድውለሎም፣ እሶም ደዊሎም ኣይፈልጥን። ኣነ ጥራሕ እየ ድውለሎም። ኣብ ውሽጢ ዝተሰማዓኒ። ኤኒወይ፣ ደሓን እንታይ ምጽእ ከምዚ ኣማሪርካ ከምዚ ክሳብ ክንደይ ትዛረብ ኣለኻ ከይትብልኒ፣ ኣነ ኣየማረርኩን። ምናልባት ሕጂ ዝሰምዑ ይኽእሉ እዮም። ገንዘብሲ ኩላትና ሃብታማት ኢና። ጥዕና ጥራይ ወሳኒ ሓቂ የለ? ኩነታት ስለ ጥዕና። ህይወት ግን ተመስገን ወይ ኣልሓምዱሊላህ ተልካ ኣላ መጻኢ እያ ኩላ። መጻኢ እያ ኣስፈላጊ ኣይደለም። ድሕሪ ዒስራን ገለን ዓመት ኢሳያስ ኣፈወርቂ ሎሚ ናብ ኣሜሪካ ክኸይድ እዩ ዝብል ጸብጻብ ኣብ ማሕበራዊ ሚድያ ክትሰምዕ ከለኻ ብጣዕሚ እዩ ዝገርም። እስኪ ኢትዮ ፎረም እንታይ ከም ዝበለ ንስማዕ። አስመራ ጮቤ ረግጣለች። ትራምፕ ከእናንተ ጋር ግንኙነታችንን ማደስ እንፈልጋለን አሉን፣ የባይደን አስተዳደር አውዳሚ ነበር ሲሉ ተናገሩልን እያሉ ነው። እናም ለታደሰው ግንኙነት ማስረጃ ይሆን ዘንድ ኢሳያስ አፈወርቂ ወደ ዋሽንግተን ዲሲ ወደሚናፍቋት አሜሪካ ሊበሩ ይችላሉ። ይህም ከሩብ ምዕተ ዓመት በኋላ ለመጀመሪያ ጊዜ ወደ አሜሪካ እንዲጓዙ ያደረጋቸው አጋጣሚ ሊሆን ይችላል። ትራምፕ ግን ኢሳያስን ለምን መወዳጀት ፈለጉ? አምባገነኖችን የሚወደው ውቃቢያቸው መርቷቸው ወይስ ሌላ ምክንያት? ይህንን በሌሎች ዝግጅቶቻችን እንመለስበታለን። መልካሙን ሁሉ እየተመኘን እንሰናበታለን። ከምዚ እዩ ዘሎ እቲ ወረ ድዩ ዝበለ እቲ ደራፋይ? ይገርም እዩ ብጣዕሚ። ፖለቲካ መቸም ግርም እዩ ዝብለካ። ብዝኾነ ኢሳያስ ኣፈወርቂ ምስዚ ሕጂ ዶናልድ ትራምፕ ሰዲዱሉ ኣሎ ዝተብሃለ ደብዳቤ ኤርትራ ተሓጒሳ ከም ዘላን ምናልባት ድማ ድሕሪ ዒስራን ገለን ዓመት መንግስቲ ኤርትራ ኢሳያስ ኣፈወርቂ ኣሜሪካ ኣብ ናይ ዶናልድ ትራምፕ ቤት ጽሕፈት ክርከቡ ይኽእል እዩ ዝኸውን ዝብል ጸብጻብ ኢና ንሰምዕ። ከመይ ነገራት ተገማጢሉ ዘሎ ኢላ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።